ሰላም ሰላም፣ ከመይ ትጸንሑ ክቡራትን ፍቱዋትን ተኸታተልቲ ሳሚ ጂ ኢንሳይት? ኣብ ናይ ሎማዓንቲ ምድላውና ልክዕ ከምቶም ዝሓለፉ ቪድዮታት ንዓኹም ከበረታትዑ ከነቓቕሑ ዝኽእሉሉ መልእኽቲ ነመሓላልፈሉ ወይ ድማ ንመሃረሉ ምኽሪ ንወስደሉ መደብ ምድላው ሳሚ ጂ ኢንሳይት በጺሕና ኣለና። ኣብ ናይ ሎማዓንቲ ምድላውና ምስቲ ኩነታት፣ ምስቲ ነበራዊ ኩነታት ዘሎ ኣብ ሃገርና ይኹን ኣብ ዓለምና ክንደየናይ ዝኣክል ሰላም፣ ናይ ሰላም ሕጽረት ከም ዘሎ፣ መናእሰይ ዓበይቲ ኣሕዋትና ክንደየናይ ዝኣክል ናይ ሰላም ንግግር፣ ናይ ሰላም ቫልዩ ወይ ድማ ናይ ሰላም ዋጋ ተረዲኦም ክንደየናይ ዝሰርሑ ከም ዘለዉ ኣብ ሕቶ ምልክት በጺሑ ዘለሉ ግዜ ኢና በጺሕና ዘለና እሞ ሳሚ ጂ ኢንሳይት ድማ ሓደ ነገር ንምስራሕ ወሲኑ ይርከብ ማለት እዩ። ኣብ ናይ ሎማዓንቲ ምድላውና ሰላም ክንደየናይ ቫልዩ ከም ዘለዎ ንሰማዕትና ነምህረሉ ወይ ድማ ንለዋወጠሉ ምኽሪ ንወስደሉ ምድላውና ክኾን ዝኽእል ማለት እዩ። ሰላም ትበሃል ተሎ ኩሉ ንዓለምና ነገር ጠቕሊሉ ዝሓዘ ቃል እዩ ኢለ እየ ዝገልጾ ኣነ። ሰላም ድሕን ደየለ ዕቤት የለን፣ ሰላም ድሕን ደየለ ሃፍቲ የለን፣ ሰላም ድሕን ደየለ ጸጋ የለን፣ ሰላም ድሕን ደየለ ለውጢ የለን ማለት እዩ። ናይ ሰላም ዋጋ ክንደየናይ ቫልዩ ከም ዘለዎ ኩሉ ግዜ ንባዕልና ክንሓተሉ ግበአና ሕቶ ኣሎ። ሰላም ንክሰፍን እንታይ ይገብር ኣለኹ ኣነ ንባዕለይ ዝብል ሕቶ ኩሉ ግዜ ክንሓተሉ ግበአና እዩ ኢለ እየ ዝኣምን እሞ፣ ሰላምታ ካብ ገዛና እዩ ዝጅምር ዝብል ልክዕ ማዘር ቴሬሳ ከም ዝጀመረቶ ንዓለም ሰላም ልክዕ ማሕበረሰብኻ ብምልዋጥ ወይ ድማ ሃገርካ ብምልዋጥ ኣይኮነ እዩ ዝረጋገጽ። ናይ ዓለምና ሰላም ናይ ህይወትካ ወይ ድማ ካብ ገዛኻ ካብ ስድራኻ እዩ ዝጅምር ዝብል ኣብቲ ናይ ዝሓለፈ ምድላውና እውን ሰሪሕናሉ ነርና ኢና። ሰላምታ ልክዕ ምስ ኣሉታዊ እና ኣውንታዊ ኣተሓሳስባ ቀጥታ ዝኾነ ርክብ ኣለዎም ኢለ እየ ዝኣምን። እዚ ማለት ንምብርህራህ ሰላም ትበሃል ተሎ ኣውንታዊ ዝኾነ ኣመለኻኽታ፣ ብርሃን፣ ተስፋ ለለዎ ኣመለኻኽታ ክኾን ከሎ፣ ናብ ተጻራሪ ጦርነት ንብል ተለና ድማ ወይ ውግእ ንብል ተለና ሳዕቤኑ ድማ ኔጌቲቭ ወይ ድማ ኣሉታዊ ዝኾነ ኣመለኻኽታ ኣለዎ እዩ። እዚ ናብ ደቂ ሰባት ተምጺናዮ ሰላም ለለዎ ህይወት ዝመርሕ ሓደ ሰብ ብሩህ ተስፋ ክህልዎ ከሎ፣ እምነት ክህልዎ ከሎ፣ ናይ ሰባት ክብሪ ክርድኦ ከሎ፣ ናይ ህይወት ዓላማ ሒዙ ህይወቱ ዝመርሕ ሰብ እዩ ሰላም ኣለዎ ዝበሃል ማለት እዩ። እዚ ነገር እዚ ካብ ምንታይ እዩ ዝጅምር? ካብ ኣተሓሳስባና እዩ። ኣተሓሳስባና ሰላምታዊ ወይ ድማ ሰላማዊ ኢልና ንገልጾ ተኾይኑ ኣውንታዊ ዝኾነ ኣተሓሳስባ ክንዘርእ ተለና ኣብ ኣእምሮና ጥራሕ እንተሎ እዩ። ንሕና ደቂ ሰባት ክንበሃል ተለና ኣውንታዊ ኣመለኻኽታና ክንደየናይ ዝኣክል ኣብ ኣእምሮና ለለዎ ቦታ ክንደየናይ ዝኣክል እዩ ኢልኩም ሓቲትና ክንፈልጦ ዝግበአና መልሲ ሎማዓንቲ ክኸውን ኣለዎ እዩ ኢለ ዝኣምን። እሞ ዳ ናይኻ ኣእምሮ ብሰላማዊ መንፈስ ዝተመልአ ድዩ ወይስ ብኣሉታዊ መንፈስ እዩ? ተንብቦም መጽሓፍቲ፣ ተንብቦም ጋዜጣታት፣ ተንብቦም ናይ ሶሻል ሚድያ ትኽተሎም ኣሉታዊ ሓሳባት ለብዝሑልኻ ድዮም ወይስ ኣውንታዊ ዝኾነ ሓሳባት ለስምሩልኻ እዮም? ኩሉ ግዜ ኣብ ዜናታት ንሪኦ፣ ኣብ BBC፣ CNN፣ ናይ ሃገርና ውሽጣዊ ዜናታት ንርኢ ተለና መብዛሕትኦም ንኣሉታዊ ዜናታት ዝተሸፈኑ ወይ ድማ ዝተዓብለሉ እዮም። እዞም ነገራት እዚኦም ንርኢ ተኾይና ንሕና እውን ንሓስቦም ሓሳባት፣ ንሕና ንዛረቦም ሓሳባት ብሰላም ዘይኮነስ ብናቱ ተጸራሪ፣ ብኣሉታዊ፣ ብጥሜት፣ ብድሑር ኣተሓሳስባ፣ ብምምዝባል ጥራሕ ክኾን ዝኽእል ማለት እዩ። እዚ ንገብር ተኾይና ናትና ሓሳባት እውን ኢነርጂ ልክዕ ሓይሊ ስለ ዘለዎ ጽዕንቶኦም ዝለዓለ እዩ ዝኾን ኣሎ ማለት እዩ። ካብ ሎማዓንቲ ጀሚርና ንሓሳባትና ምስ ሰላም ተተሓዘ ክኾን ይኽእል። ነዋግዖም ወግዕታት ሰላም ክኾኑ፣ ሰላም ዝሰብኩ ተኾይኖም እዩ ዝሓሸ ኣመለኻኽታ፣ ዝሓሸ ህይወት ክንመርሕ ንኽእል ዝብል እምነት ኣለኒ። ንሰላምታ፣ ንሰላም ሕዚ እውን ግዜ ኣይንሃብ። ሰላም ካብ ውሽጥና እዩ ዝጅምር። ሰላም ካባና እዩ ዝጅምር። ሰላም ካብ ንሓስቦ ሓሳብ እዩ ዝጅምር። ሰላምታ ይዓንብብ፣ ኣውንታውነት ይዓንብብ። ናይ ኩሉ ግዜ መልእኽትና እዩ። ሳሚ ጂ ኢንሳይት ንዝሓሸ ህይወት። ሳሚ ጂ ኢንሳይት ይከታተሉ፣ ሳብስክራይብ ይገበሩ። ዘለኩም ሓሳባት ኣካፍሉኒ። ብሩኽ መዓልቲ ይግበረልኩም። ሰላም ንመላእ ሃገርና ኢትዮጵያ። Have a good day.